ካብ ፈረንሳ ናብ ብሪጣንያ ንምስጋር ኣብ ዓባይ ናይ ጽዕነት መኪና ክሕባእ ዝፈተነ ኤርትራዊ ስደተኛ ተረጊጹ ህይወቱ ከም ዝሰኣነ ፖሊስ ሓቢሩ። እቲ ህግደፍ! ህግደፍ! ሰኺረ እየ፣ ሰኺረ እየ፣ ብባህሊ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒአኹ። ናሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሉ ቪድዮታት እኒው። ሓደሽ ቤተሰብ ተሃሊኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ይትረስዑ። እዚ ቪድዮ ዘዝመችኩም ላይክ ላገበርኩም ጀምሩ። ሓት እስከ ንኸድ ላብ ቪድዮና። እስኪ ኣሕዋት ከም መጀመሪ ቪድዮና ኮን እስኪ ኣብዚ እኒሃ ቪድዮ በጃኹም ኣብ ዓርኪ ምምራጽ ተጠንቀቑ ይብለና ኣሎ። እስኪ እዛ ቪድዮ ርኢናያ ንመለስ ኣሕዋት። ድፍን ጨቢሱ፣ ጨቢሱ፣ ሰትዩ፣ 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 በቃ። እዚ ልረዮ፣ ድብድብ እዩ ልረዮ። ወይ ጉድ። እው፣ ኣብ ዓርኪ ምምራጽ ተጠንቀቑ ሓት። ኣብ መርዓባ ትጥንቀቕ እኒካ፣ ምሳት ፉል ይብልኻይ። ህግደፍ መዓኮር ሓደ ኣድሓነት። ህግደፍ! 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 ፎቄ! ፎቄ! ህግደፍ! እሺ፣ መዓኮር ክለላ ህግደፍ ቀይርኽዮ። ኣረ ሕደጊ። እሺ። እሺ። እሺ፣ ምንም ኣይንብል ኣሕዋት፣ ንቐጽል። ዕንዱ ግደፍ ወዲ እዩ ይብልዎ ኣለዉ። እዚ እስኪ ሓደ ገስት ኣትዩ፣ እስኪ ንርእዮ። ዕንድዬ፣ ዕንድዬ። ሰላም ዶ ዕንደይ? ቤላ፣ ቤላ፣ ወዲ ዲኻ ጓል ኢኻ? እንታይ እቲ ድምፁ? ኖ፣ ኣነ ጓል እየ ዕንዱ። ኖ፣ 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 ይኾነ እዩ። ሰበይተይ ዝኾነት ጓል ኣንስተይቲ ከይዛረብ ኢላትኒ እያ። ዕንደይ ናፊቐካ እንዳለይ። ወዲ፣ እታ ወዲ ተጠንቀቕ። ኣነ ዝናፍቕ ሰብ ኣይኮንኩን፣ ጨካን ሰብ እየ ኣነ። ኣራዊት፣ ጣጣ እየ ኣነ። ኣነ ናፍቕ፣ ፎር ይፈልጦ እየ። ሶሪ እባ። I don't have time for you. እንዴ፣ ኣማን ብራዘረይ። የዕርፍ፣ የዕርፍ ብሩኽ ዘርኢ ይብልዎ ኣለዉ ብላዕሊ። እንታይ ንፈትወካ እኮ፣ ንፈትወካ ኢና እኮ፣ እንደይ ኣበይ ትሕረቕ? ኣነ ኩሉ ሰብ ይፈትወኒ፣ ጸላኢ ዝበሃል የብለይን። ተረዲእካ? ሓፍተይ ናተይ ለመጭመጭ ትብል፣ ንሱ ደይ ንሳ ትመስል ወይ ከ ንሱ ደይ ንሱ። ኣየቋርጺ። ኣታ ወዲ የዕርፍ እንዶ። ኩላትና ኢና እኮ ንፈትወካ፣ ኩላትና ኤርትራውያን ንፈትወካ ኢና። ንዓይ ማንም ሰብ ጸላእኒ የለን፣ ተረደኪ? ንዓይ ኩላኽን ትፈትዋኒ ኢኽን፣ ምሽ ሓቂ ደኒ? ንዓይ ብዛዕባ ፍቕሪ ሓቲትካን ትፈልጣ? ኣይፈተውካትን፣ ሕጂ ዝመጽእኽን ስቀልዓኒ ምሰለጠኒ፣ ዘብዘብ ክትብላ ሕጂ። ናልቡ ውፅዋ፣ ናልቡ፣ ንፍቕሪ ለይትሓታኒ ኢሉ። ኻሊእ ምፍታይ እንታይ ክገብሮ? እዋ። ከተማ ቀብዛር፣ ቀብዛር እንታይ ማለት እዩ? እሺ። ከተማ ልመርጾም ደርፍታት እኮ በቃ እሳት፣ እሳት ለኾን ደርፍታት በቃ። ኣሰይ ክጥዕም ጨናይ። ዘይተመልክት ኣይ። ዛወተት ትርኢት ኣይተመልከት እንዳ ኣበይ ክትምለኽ ምስዞም ርጉማት ህዝቢ። ከተማ በይዛኽ እንዶ፣ ኣፍቃሪት ከተማ ሾልዮ ትማሊ ሒዙ ብቅድም ትማሊ ምንም ኣይቋረፀን ኣሕዋት። እስኪ እዚ ከዓ ቻይና ኣብ ትግራይ ኣትዩ ናይ ትግራይ ሳዕስዒት ባህላዊ ሳዕስዒት ብካራቴ ተለይሳዕስዕኹ ይብለና ኣሎ። እስኪ ርኢናዮ ንመለስ ኣሕዋት። ሰኺረ እየ፣ ሰኺረ እየ፣ ብባህሊ ዓደይ ሰኺረ እየ፣ ሰኺረ እየ፣ ኣለለለይ። ዋ ማለት ሕዚ ከምዚ ዝስዕሳዕ ደርፍስ ምዝስ ከመይ ገይሩ ክጋነ? ምንም ክጋነ ይኽእል። ዋ እደጉ። ኣለለለይ። ወይ ጉድ። እሺ ሓሳብኩም ከምኡ እናገለፅኩም እስኪ እዚ ከዓ ኣነ ኣይተረዳእንን ወይ ባህልና ቀሺ ምስ መረሮ። እዚኣ ሳክስ እያ ኣሕዋት፣ እዚኣ ሳክስ እያ። ኣሕዋት እዚ ቀሺ ይኾነ ማለተይ ከምዚ ንቐሻት ከፅርፉ ምናምን ምናምን ከምዚ ዝገብሩ ሰባት ነይሩ ዶ? ሜቢ ከምኡ ክኾን ይኽእል። ሕደጉ እዞም ቀሽትና ኣይተፅርፉና ኣሕዋት። ዋ ንምንታይ? ወይ ጉድ። ሕደጉ ከይተቕዝፉና በይዛኹም። እሺ ንቐፅል እስኪ ናብ ቪድዮና። እስኪ እዚ ከዓ ከርማሕ ኢሎም ዓይኒ ጠፍየን። ጨብሲ ርጉም ዓይኒ ጠፍየን። መስተ ሕማቕ። ፀጉሪ ኸመይ? ኒው ቻለንጅ ተጀሚራ እኒኣ። እስኪ ፀጉርኹም ኣብዚ ዝበፅሐ ሰባት እዚኣ ንዓኹም እያ ትምልከት። ሃማየ ትመስሉ ስኢልኹም ተትሪእዋ እምበይ ፀጉርኹም ኣብዚ ዝበፅሐ ግን ብደንቢ ገይርኩም ሓሳብኩም ኮመንት ግለፁ። ከምዚ ሓውና እስኪ ፀጉሪ ኸመይ ይብለና ኣላ። ፀጉሪ ኸመይ? ፀጉሪ ፅቡቕ እኒኦ። ምስኪናይ ሓውና ርእይዎ ኣብ ወዲ 20 ምናምን እዩ ክኾን ዝሓውና እዚ ገና ከይተመርዐ ፀጉሩ ኣብ ዝበፅሐ ምስ ተመርዐ ትምለጥ ላቦ ብለታ። ኣሕዋት ገና ክትምርዐዩ ተለኹም ምናምን ቱርኪ ትኸዱ። ቱርኪ ከይድኹም ኣብዚኣ ኣብ ቅድሚት ኣትኺልኩም ኣትመፁ ብስነ ስርዓትና። እዋ፣ ኣብዚ ሓውና እዚ ከይንኾን። ምስኪናይ። እሺ ንቐፅል እስኪ ሓደ ክልተ ቪድዮታት ናይ ሎግቢባ ቪድዮ ኒያ እስኪ ርኢና ንመለስ ኣሕዋት። ማርክ ትዌይን እንታይ እዩ ዝብል? ተመክሮ ካብ ሕማቕ ውሳነ መፅእ፣ ፅቡቕ ውሳነ ኸ ካብ ተመክሮ መፅእ እዩ ዝብል። ስለዚ ተመክሮ ይፅላእን እዩ። ግን ዝተጋገኻ ተጋገ፣ it doesn't matter as long as ንስኻ ክሳብ ዝለበምካሉ ማለት እዩ። ቡድሃ ኸ እንታይ ይብል ፊሎዞፈር ንባዕሉ? ሰለስተ ነገራት ኣብ ህይወትካ ዓቅብ። እታ ቀዳመይቲ your next move፣ ዝቐፅል መደብካ ሰብ ኣይትንገር። እታ ካልኣይቲ family issue፣ ናይ ስድራ ቤትካ ከምዚ ካልእ ክሰምዖ ዘይብሉ ነገር ኣይተውፅኣዮ። በቃ keep inside። ሳልሰይቲ ኸ እንታይ ይብላ? Your relationship status፣ ፍቕራዊ ዝምድናኻ ኣይተውፅኣዮ ክሳብ ኦፊሻል ዘይኮነ። ትኽክል። ፌመስ ኣብ ክልተ ምቀል። እቲ ሓደ ፌመስ ብፖዘቲቭ ነገር፣ ብኣወንታዊ ነገር ፅልዋ ዘሕድር ክኾን ከሎ፣ እቲ ኢንፌመስ ከዓ ብኣሉታ፣ ብኔጌቲቭ ማለት እዩ። ክልቲኦም ፌመስ እዮም፣ ግን ፌመስ ኢንፌመስ ተባሂሎም ይፈላለዩ ማለት እዩ። ስለዚ ብሞራልን ብሓላፍነትን እንተሰርሓና ዝሓሸ እዩ። ምክንያቱ ንኩላና ንፅባሕ ንጎ ዝሓሸ ክኸውን ማለት እዩ። እዚ ኤራ እዚ ክውዳእ እዩ። እዚ ግዜ እዚ ዝኾነ ይኹን ዛንታስ ኢንድ ኣለዎ እዩ። መወዳእታ ዘይብሉ ነገር የለን። ብካልኦት ክትካእ እዩ። ድሕሪ 10 ዓመት ገለስ ብካልኦት ኢንፍሉዌንሰርስ ክትካእ እዩ። ፃዕዱ እንታይ እዮም ዝብሉ? Nothing lasts forever ይብሉ። ንዘለኣለም ዝፀንሕ ዝበሃል ነገር የለን። ግድን እዩ ብካልእ እንዳተተኻኽእ ዝኸይድ። ሕጂ እንታይ ገዲፍና ንፀንሕ? ቁሩብ እንዳሓሰብናስ ብኣሳሕ እኮ ቁሩብ ነብስና ስኽኽ እንዳበልና ተሰርሓና ዝሓሸ ኮይኑ ይስምዓኒ። ትኽክል። እስኪ ኣብዚ እኒኦ እስኪ ሓደ ሓደ ቪድዮታት ርኢና ንመለስ ኣሕዋት። ሕቶ ዝሓተትዮ ሕቶ ኣይምልከተክን እዩ መልሰይ ዝኸውን ነይሩ። በቃ እንታይ ውዕል ጌርኩም ምስ ኣብ ዝብል እዚ ኤርትራዊ እውን ተሓቲትኒ ጥራይ እዩ። ብዛዕባ ጉዳይ ኤርትራ ስለ ዝኾነ ንኤርትራ ዘሎ ስርዓት ቃልሲ ሲ እንታይ ውዕል ትገብሩ ኣለኹም? ብዛዕባ ውዕል ዶ ኣብ ፓብሊክ እንታይ ጌርኩም ውዕል ይበሃል እዩ? እንድሕር ከምኡ ኮይኑስ ሕዚ ሰልጠነ ሲ ኣብ መንጎ ትግራይን ኤርትራን ዝግበር ዘሎ ስምምዕ ሲ ውዕሊ ይገበረሉ ከምዚ ይገበረሉ ኢልካ ርእይቶ ክትህብስ ኣይምልከተካን ክብለካ ንቡር ድዩ ይበሃል ድዩ? ንቡር ድዩ ኮይኑ? እዛ ቪድዮ ቀንዲ ንተጋሩ እያ። ሕጂ ከዓ ደሓን ፅምዶ ረኺቡና እንድዩ፣ ግን ካብ ውፅእ ኢልና እቲ ብሓቂ ንሪኦ ዘለናን ዘሎ ኩነታትን ክንዛረብ ማለት እዩ። ብርድኢትን ብሓሳብን ከዓ ሓሳብኩም ተቐምጡ። ብሕፅር ዝበለት ከምዚኣ ዝሰማዕና እያ ማለት እዩ። እቲ ንሕና ንገብሮ ምስ ኣብይ ንዓኹም ከም ዘይምልከተኩም ወይ ንተጋሩ ወይ ንመድን ከም ዘይምልከታ እዩ ከረዳእ ፀኒሑ ማለት እዩ። ክስታይ ክንብል ንኽእል ኢና። ኣብ ማስሚያ ስለ ዘሎ ሲ እቲ ስማ ሓሲቦሞ ዘሎ ውጥን ሲ ክነግራስ ኣይክእልን እዩ። ብኸመይ እሞ ክነግራ ኮይኑ ክንብል ንኽእል። ንምንታይ ብውሽጢ ዘይነግራ? ብውሽጢ ነጊርዋ ነይሩ ተትኸውን መድህን ከምዚ ዓይነት ሕቶ ኣይመሓተተቶን። ቶታል ክነግራ ስለ ዘይደለየ እቲ ቃልሲ እሱ ምስ ኣብ ዝገብሮ ዘለዉ ንኤርትራዊ ዝኣምልከት እምበር ተጋሩ ከም ዘይምልከቶም እዩ ነጊርዋ ማለት እዩ። ብሕፅር ዝበለት ካልእ ምኽንያት ዘይብላ። እቲ ዘሕዝነካ ነገር ግን ቅድሚ ሰሙን፣ ቅድሚ ወርሒ ምስ በዓል ብርሃነ ዝበሃል ናይ ኣክቲቪስት ናይ ፖለቲካዊ ናይ ተጋሩ በዓል መድህን ንምንታይ ምስ ኣወል ተራኺብካ? ንምንታይ ርሑስ በዓል ናፅነት ኢልክዮም? ኢሉ ከጋጠላ ዝቐንየ በዓል ንሱ እዩ ማለት እዩ። ንሳ ምስ ሓተተቶ ከዓ ኣይምልከተክን ኢላቶ። እዚ ሕጂ ፌር እዩ። ስለዚ ሲ ካብ ስምዒት ወፂኹም ተዛረቡ ማለት እዩ። ሕጂ ክትብሉ ትኽእሉ እዮም፣ ሓጊዞምና እዮም፣ ከምዚ ገይሮምልና ገለ። ኣብ ዓለም ሙሉእ ኩሉ ሰብ ይሕግዝ እዩ ማለት እዩ። ስለ ዝሓገዘ ግን ኣብቲ ናቶም ሃገር ከይዱ ወሳንን ከምዚ ዝግበርን ዝብል ሰብ ርኢና ሰሚዕናን ኣይንፈልጥን ኢና ማለት እዩ። ሰብ ክሕግዘካ ከሎ ብሕልና ደኣ እምበር ስለ ዝሓገዘካ ኣብ ልዕሊኻ መፂኡ ንምንታይ ከምዚ ጌርካ ኢሉ ከጓዕባዕልካ ግን ፍቑድ ኣይኮነን ማለት እዩ። እቲ ፍቑድን ዘይፍቑድን ዝገብሩ ዘለኹ ኣብ ባዕልኹም ኢኹም። ኣብ ሃገርኩም መፂኹም ከም ንጉስ ትቕበልዎም፣ በቃ እናጣቃዕኹም ከም እናገበርኩም ገለ እንታይ እዮም ገይርኩምልኩም? ሓጊዞምኹም? ኩሉ ሰብ ሕግዝ እዩ። ኣብ ዓለም ሙሉእ ዘሎ ተፀገመ ሰብ ብኩናት ድዩ ብዝኾነ ነገር ሲ ክሕገዙ ንሪኦም ኣለና ማለት እዩ። ስለዚ እዚኦም ሰባት እዚኦም ኣብ ስደት ኮይኖም ንዓኹም ዝጠቕሙኹም ኣብነት የብሎምን ማለት እዩ። ካልእ ትረፍ ከማን እዚኦም ሰማሊላንድ እዮም ዝበሃሉ፣ ምስኦም ከማን ርክብ ተትገብሩ፣ ምስኦም ፖለቲካዊ ናቶም ከም ናትኩም ክልል ምስኦም ርክብ ተትገብሩ ይሓይሽ ማለት እዩ። ካልእ ትረፍ ንሶም ቦታ ኣለዎም፣ መሬት ኣለዎም፣ ኣብኡ ሰራዊት ኣለዎም፣ ንስኹም ከዓ ከምኡ ኣለኩም ማለት እዩ። ካልእ ትረፍ ቦታ ከማን ክትለዋወጡ ትኽእሉ። እዚኦም ግን ኣብ ስደት ዘለዉ ንዓኹም እንታይ እዮም ከርብሑልኩም? እንታይ እዮም ከምፅልኩም? ስለዚ እዚ ግዜ ክተስተውዕሉ ኣለኩም ማለት እዩ። እዚኦም ሰባት እዚኦም ፅባሕ ንግሆ ከም ዝንድሕኹም እሞ ንኽሓሩ ክትርእይዎ ኢኹም። ሎማዓንቲ ጽምዶ ብሉ ኣለዉ፣ ጽባሓ ህግደፍ ምስ ህወሓት ብሓንሳብ ክዋግኡ እዮም። ሃየ ሕጂ መንእሰይ ናይ ህግደፍ ከይድካ ተዋጋእ። ምስ ህወሓት ጎኒ ጎኒ ኮይንካ ምስ ተጋሩ 34 ዓመት ንተጋሩ ትጸርፎም ኔርካ። ዓጋመ ቆማላት ናበልካ ትጸርፎም ኔርካ። ሕጂ ምስኦም ብሓንሳብ ቅጫ ናቆረጽካ ፍርቂ ፍርቂ ቅጫ ብሓንሳብ ምቅላስ እዩ። ሕደ ገብርሃም ተቐበላ ሲልካ እዛ ጽምዶ እዚኣ። ፖለቲካ ፖለቲካ እዩ። እስኪ ጌታቸው ኣሰፋ ኣብዚ እኒኦ ኢንተርቪው ዝገበሮ ርኢና ንመለስ ኣሕዋት። ምስ ኤርትራ ክራኸብ እየ። ሰላም ምፍጣር ሽግር የብሉን። ምስ ኤርትራ፣ ህዝቢ ኤርትራ፣ ምስ ህዝቢ ኤርትራ ሲኹን ምስ መንግስቲ ኤርትራ ሰላም ምፍጣር ምንም ሓደጋ የብሉን። እቲ ፌደራል መንግስቲ እውን ኣብዚ ጉዳይ እዚ ዝቃወም ኣይመስለንን፣ ሰላም እንተኾይኑ። ምስ እገለ ሓቢረን እገለ ከጥቅዕ እየ ዝበሃል ዘረባ ግን ኣይከኣልን። ፈሪምና ኢና ፕሪቶርያ ንብል ኣለና። ርክባትና ሰላማውን ሰላማውን ክንገብር፣ ናይ ደገ ርክባትና ስሩ ፌደራል መንግስቲ ክንገብር ፈሪምና ኢና። ኣነ ንእገለ ንእገለ ይኹንኩም ፈራሚ እውን ስለ ዝነበርኩ እቲ ፊርማ እውን ይፈልጦ እዮም እንታይ ከም ዝብል ዓለም ዝፈልጦ እኮ እዩ። ንእገለ ክነጥቅዕ ምስ እገለ ክንሓብር ኢና ዝበሃል ዘረባ ግን ኣይሰርሕን እዩ። ኲናት ምዕዳም እዩ። እስኪ ኣሕዋት ናይ ጌታቸው ቪድዮ ከምቲ ዝሪኦኹሞ ዝመስል እስኪ ኣብዚ ዝኒኣ ቪድዮ ደሞ ሪናያ ንመለስ ኣሕዋት። ኤርትራዊ ሓወይ ብዝኸዶ ተወዲኡ ዓሕ ይብለና ኣሎ። እስኪ ሪናያ ንመለስ እታ ቪድዮ። ካብ ፈረንሳ ናብ ብሪጣንያ ንምስጋር ኣብ ዓባይ ናይ ጽዕነት መኪና ክሕባእ ዝፈተነ ኤርትራዊ ስደተኛ ተረጊጹ ህይወቱ ከም ዝሰኣነ ፖሊስ ሓቢሩ። እቲ ኤርትራዊ ዓበይቲ መካይን ኣብ ዝዕሸጋሉ ሰሜናዊ ክፋል ፈረንሳ ማርክ ኣብ ዝተባህለ ከባቢ ናብ ወደብ ካሌ ንምብጻሕ ተሓቢኡ ናብ ሓንቲ ካብተን መካይን ክስቀል ከም ዝፈተነ እዩ ተገሊጹ ዘሎ። እንተኾነ ብመኪና ተገጭዩ ህይወቱ ሓሊፉ ብ14 ግንቦት ከባቢ ፍርቂ ለይቲ ሞይቱ ከም ዝተረኽበ ፖሊስ ፈረንሳ ኣረጋጊጹ። ነቲ ኤርትራዊ መንእሰይ ገጫቶ ክትከውን ከም እትኽእል ዝተጠርጠረት መኪና ብዝተኻየደ ምክትታል ካብቲ መዐሸጊ ኣብ ዝወጸትሉ ድሕሪ ሒደት ሰዓታት ከም ዝተረኽበት ተሓቢሩ ኣሎ። ናይ ቡልጋርያ ዜግነት ዘለዎ መራሒኣ ድማ ንተወሳኺ መርመራ ኣብ ትሕቲ ቀይዲ ኣትዩ ይርከብ። ካብ ፈረንሳ ናብ ብሪጣንያ ብናይ ጎማ ጀላቡ ይኹን ኣብ ዓበይቲ ናይ ጽዕነት መካይን ተሓቢኦም ብዘይሕጋዊ መንገዲ ንምስጋር ዝፍትኑ ኤርትራውያን ዝርከብዎም ኣሽሓት ስደተኛታትን ሓተቲ ዑቕባን ኣብ ሰሜናዊ ክፋል ፈረንሳ ዞባ ካሌ ተኣኻኺቦም ከም ዘለዉ ፖሊስ ፈረንሳ ይሕብር። ኣብዚ ዝሓለፈ ሽዱሽተ ኣዋርሕ ናብ ብሪጣንያ ብጀልባ ክሰግሩ ዝፈተኑ ኣስታት 20 ኤርትራውያን ጥሒሎም ህይወቶም ስኢኖም እዮም። እስኪ ኣሕዋት እቲ ቪድዮ ከምቲ ዝሪኦኹምዎ እዩ ዝመስል ብጣዕሚ ዘሕዝን እዩ። ብዙሓት ወጣታት እዮም ኣብ ስደት ብከምዚ መልክዓት ይሞት ኣለዉ ብባሕሪ ኣብ ሊብያ ምናምንና። ንሕና ብንኽእሎ ጸሎት ንገብረሎም ክብለኩም እየ ለለ ኣሕዋት። ብቻ ሓሳብኩም ኮመንት ላገለጽኩም። እስኪ ኣብዚ እኒኣ ድማ ናይ ደብረጽዮን ቪድዮ ሪእናያ ንመለስ። በዓል ግንቦት 20 እንትንዝክር ምስ ኤርትራውያን ኣሕዋትናን ኣሓትናን ኮይንና ብሓባር ዝኸፈልናዮ መስዋእቲ እውን ንዝክርን ነኽብርን። ስርዓት ደርጊ ብሓባር ዝተቓለስና ህዝብታት ብምዃኑ ዓቕምታትና ተሓቢርናን ተሓጋጊዝናን ዘፍረስናዮ ስለ ዝኾነ ብደምና ናይ ሓባር ታሪክ ምፅሓፍና ዝዝከር እዩ። ብምዃኑ በዚ ኣጋጣሚ ውድብና ህወሓት ህዝቢ ኤርትራ እንኳዕ ንመበል 34 ዓመት በዓል ነፃነት ኣብፅሐኩም ዝብል መልእክቲ ሰናይ ትምኒት የመሓላልፍ። ብምኽንያት ጀኖሳይዳዊ ኲናት ብስርዓት መዕለቢ ክግበረሎም ዝግብኦም ጉዳያት ብእዋኑ ምርኣይ ከም ዘሎ ኮይኑ፣ ድሕሪ ጀኖሳይዳዊ ኲናት ዝረአ ዘሎ ናይ ሰላም ድልየታት ግን ክጠናኸርን ስርዓት ክሕዝን ንምግባር ብወገንና ልዑል ፃዕሪ ክነካይድ ክነረጋግፅ እውን ንፈቱ። እስኪ ኣሕዋት፣ እቲ ቪድዮ ከምቲ ዝረኣኹሞ እዩ ዝመስል። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ፣ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝመችኩም ላይክ ዳገበርኩም። ፒስ፣ ይመችኩም ደቂ ዓበይቲ።